ባዕለይ ዘምጻእኽዎ መዘዝ፣ ጓል ንኸየፍቅር ምሒለ። ተቐማጢ እስራኤል ወዲ ሰመረ። ናብቲ ዛንታ ቅድሚ ምባለይ ነቲ ዛንታ ላይክ ብምግባር ጀምርዎ። ናብቲ ዛንታ ከብለኩም ሰናይ ምክትታል። ሕጂ ኣብ ሃገረ እስራኤል እየ ዝቕመጥ ዘለኹ። ኣብዚ ሰዓት ወዲ 45 ዓመት እየ ኮይነ ዘለኹ። ነዚ ሓሳብ ከካፍለኩም ዝደረኸኒ ከምዚ ናተይ ዕጫ ንኸይገጥመኩምን መምሃሪ ክኾነልኩምን ኢለ እየ። ፍጥር ክብል ከለኹ ፍቕሪ ዝበሃል ነገር ኣይፈልጥን እየ። ኣብዚ ሕዚ ሰዓት ግን ንሓዳር ዕድመይ ስለ ዝደረኸኒ ናብቲ ሃዋሁ ክኣቱ ተገዲደ። ነዚ ሓሳብ ኣንቂለ ድማ ህይወተይ ንኽመርሕ ሓደ ኢለ ተበገስኩ። ምስ ሓደ ዓርከይ ኣብ ኣዲስ ዝነበረ ድማ ብዛዕባ እዚ ጉዳይ ጽቡቕ ገይረ ምስ ኣዕለልክዎ፣ ኩሉ ሓላፍነት ባዕሉ ክሽከሞ ምዃኑ ሓበረኒ። ኣነ ወዲ ሰመረ ድማ ከም ቀደመይ ንኹሉ ዝበሎ ሕራይ እዩ ነይሩ መልሰይ። ካብ ግዘ ናብ ግዘ እናበልና ድማ ምዕባለታትና እንዳርኣና፣ ሓንቲ ሜላሄር ትበሃል ቆልዓ እውን ኣላለየኒ። ሜላሄር ዝወፃ የብላን። ኣዝያ ለባምን ፍሕሽው ገጽ እትወነንን ከምኡ እውን ማእኸላይ ቁመት ዘለዋ ጎርዞ ጓል እያ። ፍሕሽው ገጽን ልቦናኣን ግን ንዓይ ክጠቕመኒ ድዩ ዋላስ ክጎድኣኒ? ብሕጂ እዩ እቲ ህይወት ዝጅመር ዘሎ። ምስ ሜላሄር ካብ ንላለ ኣስታት ዓመትን ክልተ ወርሕን ምስ ገበርና፣ ሓደሽቲ ነገራት ክትእዝዘኒ ጀመረት። ቅድሚኡ ኣብ ዝነበረና ግን እንተኸፍአ ካብ 300 ክሳብ 500 ዶላር እየ ዝሰደላ ነይረ። ገንዘብ ኣብ ምንታይ ይጠፍእ ኣሎ ሓንቲ መዓልቲ እውን ሓቲተያ ኣይፈልጥን። ንሳ ግን ትምህርቲ ይመሃር ኣለኹ፣ ከምኡ እውን ናይ ገዛ ኽራይ ካልእን እንዳበለት እያ ትጥብረኒ ነይራ። ከምዚ እንዳበልኩ ድማ ህይወተይ ብቴሌፎን እናስተማቐርኩ የሕልፎ ነይረ። ድሕሪ 2 ዓመት ኣብዚ ሰዓት ኩሉ ነገር ወዲአ እየ መፅየ። ነታ ናይ ልበይ ትኾነኒ ኢለ ዝተላለኽዋ ሜላሄር መርዓ ክገብረላ ኢለ ኣዲስ ደበኽ በልኩ። መርዓይ ብግቡእ ብምፍጻም ድማ ኣብ ሕጽኖት እንተለኹ ምስቲ ዘላለየኒ ዓርከይ ርክቦም ኣይፈተኽዎን። ኣፍቃሪተይ ዝበልክዋን ዓርከይ ዝብሎ መሓዛይን ምስ ክልቲኦም ዘለዎም ርክብ ክጠራጠር ጀሚረ። ሓደ ግዜ ድማ ኮፍ ኣቢለ ንዓርከይ ተዛረብክዎ። ንሱ ድማ ንዓይ ዘይትኣምነኒ እንተኾይንካ ንምንታይ ኣላለየካ? ሕጂ ድማ ብላዕሊ ትኾነለይ ግን ርክብ ኣቋርጽ ትብለኒ እንተለኻ ከቋርጽ ይኽእል እየ ኢሉ ጸርጸር በለለይ። ሰበይተይ እውን ነዚ ጉዳይ ፈሊጣ ኣምሪራ ተዛረበትኒ። በዓልቲ ቃል ኪዳነይ ብምዃና ድላያ ክገብረላ ግዴታ እዩ። ኣብዚ ሕሞት ከለኹ ድማ ሱፐርማርኬት እባ ክፈተለይ ትብለኒ እሞ ኣነ ድማ ከየማታእኹ ሱፐርማርኬት ከፈትኩላ። ኩሉ ብስማ እዩ። ሜላሄር ኣነ ኣብ ዝድውለላ ማዕጠጥ እንዳበለት እያ ተዕልለኒ። ኣነ ግን ከም ኣፍቃሪተይ እምበር ከም ካሊእ ኣይወስዳን እየ። ብድሕሪ እዚ ፕሮሰስ ንካናዳ ስለ ዝገብረላ ዝነበርኩ፣ ብድሕሪኣ ድማ ኣነ እውን ክስዕባ ምዃነይ ስለ ቀዲምና ዝተረዳዳእና፣ ሜላሄር ሕልማን ድሌታን ንካናዳ ጥራሕ እዩ ነይሩ። ጉዳይ ዕረፍተይ ተወዲኡ ኣነ ንእስራኤል ተመለስኩ። ንሳ ድማ ድንኳና እናመሓደረት፣ በቲ ድማ ናይ ኣስቤዛ ይኾነኪ እዩ እንዳበልኩ 300 ዶላር እናሰደድኩ ሓዳረይ ኣብ ምእላይ እየ ነይረ። ጉዳይ ሜላሄር ተወዲኡ ድማ ናብ ካናዳ በለት። ሜላሄር ንካናዳ ብምእታዋ ኣዝያ ተሓጎሰት። ካናዳ ምእታውካ ግን ጻዲቕ ከም ዘይኮንካ ክትዝንግዕ የብልካን። ህይወት ኣብ ሓጺር ግዘ ክበታተን ብእዝነይ ብሰንኪ ቴሌፎነይ ሰማዕኹ። ኩሉ ነገር ሕርብት በለኒ። ሜላሄር ምሳይ ፍቕሪ ከም ዘይብላን ናይ ፍታሕ ወረቐት ከም ትሰደለይን ናብ ቴሌፎና ገጸይ ንኸይድውልን ከቢድ መጠንቀቕታ ዘለዎ ጽሑፍ ጽሒፋ ናብ ኣካውንተይ ሰደደትለይ። ብጣዕሚ ኣብ ከቢድ ጭንቀት ኣተኹ። ምኽንያቱ እቲ ቀንዲ ዘሕረቐኒ እቲ ዓርከይ ኢለ ዝኣመንክዎ ዓርካ ኮይኑ ብምጽንሑ፣ ከምኡ እውን እቲ ሱፐር ማርኬት ብስሙ ከም ዝገበረቶን ንዓይ ድማ ናብ ጓሓፍ ከም ዝደርበየትንን ኩሉ ነገር ብሓንሳብ ድማ ስኢነዮ። ልዕሊ ኩሉ ውላድ ሓሪፈ ዝኣተኽዎ ሓዳር ብሰንኪ ናታ ጸገም ክትጠንስ ኣይትኽእልን ተባሂለ፣ ግን ኣነ ምስኣ ክነብር ዝወሰንክዎ። እዚ እቲ ቀንዲ ሃንዳሲ ባዕሉ እቲ ዓርከይ እዩ ነይሩ። ምኽንያቱ ንስኺ ፍሕሽው ገጸ ርእዮ፣ ለባም ለባም ድማ ተጻወቲ። ብድሕሪ እዚ ድላይኪ ኣዝዝዮ። ኩሉ እቲ ዝበለኒ ኣነ ስለ ዝነግረኪ ኣይትሸገሪ። ንካናዳ ምስ ኣተኺ ድማ ትሽንድሕዮ። ካብኡ ኣነን ንስኽን ድማ ፍቕሪ ንቕጽል። ከመይ ይመስለኪ? እዚ ዕድል ከየምልጠና ንቀላጠፍ ኢሉ ንሜላ ሄር ናብዚ መድረኽ ዘእተዋ ባዕሉ እቲ ዓርከይ መተዓቢተይ ዝበልክዎ እዩ ነይሩ። በዚ ከይኮነ ኣይተረፈን ጓል እትበሃል ፍጥረት ብጣዕሚ ጸሊአ። ምኽንያቱ ብዛዕባ ነብሰን እምበር ብዛዕባ እቲ ሰብ ኣይሓስባን እየን። ግን ንኹለን ኣይኮንኩን፣ ነተን ኣብዚ ተግባር ዝተዋፈራ እየ። ሕጂ ሕማቕ ኣለኹ፣ ኩሉ ነገር ጸሊአ። ብሕልፊ ኣብ ኣዲስ ኣበባ ዘለዋ ደቂ ኣንስትዮ ከምዚ ዓይነት ጉዳይ ተደጋጋሚ ይኸውን ኣሎ። ካብዚ ከምዚ ንሕና ኣወዳት ኢና ክንጥንቀቕ ዘለና እየ ዝብል። ሓውኩም ወዲ ሰመረ። ብናትኩም ርእይቶ እንታይ ትብሉ? ሜላ ሄር ረቢሓ ብናተይ ገንዘብ ኣትያ፣ እንደገና ድማ ንዓርካ ብፕሮሰስ ከም ተውጽኦ ፈሊጠ። ድንኳነይ ወሪሶም ካብ ከምዚ ዝመጽእ ስርቂ ኣይመጻእ። ፕሊስ ኣሕዋት፣ ቅድሚ ዝኾነ ነገር ምግባርኩም ኣጸቢቕኩም ሕሰቡ፣ ሓሳብኩም ሃቡ። ኣሕዋተይ፣ ባዕለይ ዘምጻኽዎ መዘዝ ጓል ንኸይፍቅር ምሒለ። ተቐማጢ እስራኤል ወዲ ሰመረ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ካብዚ ዛንታ ተማሂርኩምሉን ኣመና ተመሲጥኩምሉን ከም ዝነበርኩም ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ላይክ፣ ሼር ከይትርስዕዎ። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና።